ወንጌል ማቴዎስ ምዕራፍ 5 ኢየሱስ ትምህርተ ብጽና ከም ዝመሃረ ቁጥሪ 1 ብዙ ሕዝቢ ምስራኤ ናብ ከረንደየበ ምስተቀመጠ ደቅ መዛሙርቱ ናብ ቀረቡ አፉ ከፈተ ከም ዝናበለ ድማ መሃሮም በመንፈስ ደኻታት መንግስተ ሰማያት ናቶም እያሞ ብጻን እዮም ዝጉህዩ ምጽንናዕ ክረኽቡ እዮም እሞ ብጻን እዮም አቃላት ንምድሪ ክወርሱ እዮም እሞ ብጻን እዮም ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብጻን እዮም መሓርቲ ምሕረት ክረኽቡ እዮም እሞ ብጻን እዮም ጽሩያት ልቢ ንኣምላኽ ክርእይዎ እዮም እሞ ብጻን እዮም ገበርቲ ሰላም ውልድ ኣምላኽ ክበሃሉ እዮም እሞ ብጻን እዮም ምንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብጻን እዮም እንተ ጸረፉኹምን እንተ ሰጎጉኹምን ምንታይ ድማ ክፉእ ዘበለ ብሓሰት እንተ ተዛርብልኩምን ብጻን ኢኹም ከምኡኻ ቅድሚኹም ንዝነበሩ ነቢያት ሰጊጎምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም ምስላ ጨውን ብርሃንን ቁጥሪ 13 ንስኻትኩም ጨው ምድሪ ኢኹም ጨው መቐረቱ እንተኸደኸ ብምንታይ ይምቀር ብሰብ ክርገጽ ምግዳም ምድር ባዮ እንተዘይኮይኑ እምበር ዝጠቅም የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወላይ ከኣላን እዩ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቋሚ ቀንዴል ክሰቕሉ እምበር ኣብ ትሕቲ ከፈር ከምብርዎ ኣየብርሁን እዮም ከምኡ ኸዓ ነቲ ጽቡቕ ግብርኹም ርኦም ኣብ ሰማያት ንዘሎ ኣቦኹም መንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ብዛዕባ ሕጊ ሙሴ ቁጥሪ 17 ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕጊስ የውጣ ወይስ ሓንቲ ሕንጣጥ ከም ዘይተሓልፍ ብሓቂ እብለኩም ኣለኹ እምበኣርሲ ካብ ዘናእሽቱ ትእዛዛት ሓንቲ ዝሰዓረ ከምኡውን ንሰብ ዝመሃረ ኣብ መንግሥተ ሰማያት ንእሽቶ ክበሃል እዩ እናገበረ ዝምህር ግና ንሱ ኣብ መንግሥተ ሰማያት ዓብዪ ክበሃል እዩ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ናብ መንግሥተ ሰማያት ከቶ ኣይተኣትውን ኢኹም ኢለ እነግረኩም ኣለኹ ቁጽሪ 21 ነቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከም እተባህለሎም ሰሚዕኹም ኣለኹም ኣነ ግና ንሓዊ ዝቕጥዖ ዘበለ ኩሉ ክፍረዶ እዩ ንሓዊ ኣታ ተኸዳን ጨርቂ ዝብሎ ድማ ኣብ መጋበያ ክፍረዶ ኣታ ዓሻ ዝብሎውን ንገሃንም ሓዊ ክፍረዶ እዩ እብለኩም ኣለኹ እምበኣርከ መባእኻ ናብ መስዊኢ እንተ ኣምጻኻ ሓዊኻ ሓዚኑልካ ምህላውኻ ኣብኡ እንተሓሰብካ ነቲ መባእካ ኣብኡ ኣብ ቅድሚ መስዊኢ ሕደጎ ኪድ ቅድም ምስተሓውካ ተዓረቕ ድሓር ድማ ተመሊስካ መባእኻ ኣቕርብ ምስ መባእስትኻ ድማ ገና ኣብ መንገዲ ኮለኻ ቀልጢፍካ ምስኡ ተዓረቕ እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ከሂበካ ፈራዲውን ንግልያኡ ናብ ቤት ማእሰርቲ ከዓ ተኣቱ እታ መወዳታ ቄድረንቴን ክሳዕ ትፈዲ ካብኣ ከም ዘይትወፅእ ብሓቂ ይብለካ ኣለኹ ቁጽሪ 27 ነቶም ቀዳሞት ኣይትዘሙ ከም እተባህለሎም ሰሚዕኹም ኣለኹም ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ የማነይቲ ዓይንኻ እንተ ኣስሓተትካ ካብኻ ጐጥጒጥካ ደርብያ ብዘሎ ስጋኻ ኣብ ገሃንም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ የማነይቲ ኢድካ እንተ ኣስሓተትካውን ካብኻ ቖሪጽካ ደርብያ ብዘሎ ስጋኻ ኣብ ገሃንም ካብ ዝኣቱ ሓንቲ ኣካልካ እንተ ጠፍአት ይሕሸካ ንሰበይቱ ዝፈትሓ ጽሕፈት መፍትሕኣ ይሃባ ተባህለ ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ ቁጥሪ 33 ድማ ነቶም ቀዳሞት መሓላኻ ንእግዚአብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኹም ኣለኹም ኣነ ግና እብለኩም ኣለኹ ብሰማይ ኮነ ዝፋን ኣምላኽ እዩ እሞ ብምድሪ ኮነ መርገጽ እግሩ እያ እሞ ብየሩሳሌም ኮነ ከተማ ተዓብዪ ንጉስ እያ እሞ ከቶ ኣይትምሓሉ ካብ ጸጉሪ ርእስኻ ሓንቲ ክትጻዕዱ ወይስ ከተጸልም ኣይትኽእልን ኢኻ እሞ ብርእስኻ እኳ ኣይትምሓል ንገርኩምሲ እወ ኣይኮነን ደኣ ይኹን ካብዚ ዝበዝሐ ካብ ትኽፉ እዩ ቁጽሪ 38 ዓይኒ ክንዲ ዓይኒ ስኒ ክንዲ ስኒ ከም እተባህለ ሰሚዕኩም ኣለኹም ኣነ ግና እብለኩም ኣለኹ ንኽፉእ ኣይትቃወምዎ የማነይቲ መልትሕኻ ንዘውዓካ ግና እታ ካልእቲ እውን ምለሰሉ ነቲ ኩማጎተካ ቀምሽካ ከዓ ክወስድ ዝደሊ
እታ ክዳንካ እውን ሕደገሉ ሓደ ምዕራፍ ንዝሰሓበካ ክልተ ምዕራፍ ምስኡ ኺድ ንዝለመነካ ሃቦ ካባኻ ክልቃሕ ንዝደልውን ኣይትኽልኣዮ ቁጽሪ 43 ብጻይካ ፍቶ ጸላኢኻ ጽላእ ከም እተባሃለ ሰሚዕኹም ኣለኹም ኣነ ግና እብለኩም ኣለኹ ጸላእትኩም ፍተው ንዝረግሙኹም መርቑ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ ንሱ ንኽፉኣትን ንሕያወትን ፀሓይ የብርቕ ንጻድቃንን ንሓጣንን ድማ ዝናብ የዝንብ እዩ እሞ ንዝጸልእኹም ጽቡቕ ግበሩ ስለቶም ዝጸርፍኹምን ዝሰግኹምን ጸልዩ ነቶም ዝፈትኹም እንተፈትኹም እንታይ ዓስባ ኣለኩም ተገውትስ ከምኡ ዶ ይገብሩ ኣይኮኑን ንሕዋትኩም ጥራይ ብጽቡቕ እንተተቐበልኩም እንታይ ሓለፋ ገበርኩም ኣሕዛብሲ ከምኡ ዶ ይገብሩ ኣየለውን እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ